حزوز سلامتنا تقبلوا فنونا مكتتالة تركبوا خبركم تعزبتنا كم يتوعلون لو مقدم 30 مقابيت نفرق معلتن فرانس تلالو هقراون زيناتات حيزنا لكم كريمنا لنا زينا زغرب لكم خالد محمد برهان بقناة بتاتو فيلم أب نوضح رشاو مرمر شامبوكو عود فتنتاتن مرمرن أبا أكال أحملتن فرتاتن إيكايرالو أب استفلاليا نوزوبات عنصبا أبعكاب أقرابن انسسا زقدامن حزبا وزيت تخايدوهم أب نوزوبا قندا عاب قداماي 4 عامت أدمعي مهدبات معكاب حمد الماين تسلاسيلو أمريكا نسرائيل توسخ والتهدر ودقف كمز قبرت تقليصوهم من قصاص نيتو روسيا والتهدروي عاغما كب كتبل كمز دفاقا حبيرا چاينان كازاخستانن اب استفلاليه صلاتا زتكره سممعات كتيمن اب نقطه حرشاو مرمر شامبكو عود فتنا اكل احمل تفرتاتن اقرابن يكايدالو بزي كازي اب مروصات ازرت زكاد قصالي فتنن مرمرن فرز هو اتكلتن حدث عليتات احملتن بمتتاو نتصوارنتو من افراينتو من زملكت دقيق مصنعتي غبرنا تبابعو صيت يركبون كم زلو حلافتا نقطه اتو ملس غبرز غابير حبيروم اب حتير غزي زفري عينتات تمري بانانان زيتونن كمون غعبر برش غورتن كاسابان زامسلو عليتات احملتي فتنن مرمرن استغبرلو مخانم تقساتو ملس تزكار زلو فتنه نحرستوت زربحن اتوتاونت حرشا زمحيشن كم زخونه غليصوم كي إلى سنقرب من السي ميكيل كفلا بوغنو قرنو تيابا أكال أحملتن فراتاتن زقبار زلو فتنة أبت خبابي متكاتا زبرسو أقراب نمتكال أبزكايد وطعاري أستواتو كلو أبزغل فلستات أقراب فتنة كمستخايد أرديوم كي إلى هبت انسسا من إسياس ملاش تسفى عالم دما أب مهرت تصبال لو تلممتا مرصات كابتين من ربح عمامون كمزكايد بمتكاز نحرصوت زربح كمزخونة أرديوم أب زوبعان سبان وزوباتات علا برعد حمل مالو حقازن كرنن نفلطون نقحاتن حبرة سباب عقاب أقرابن انسسا زقدا من نبرخ زعلا مزت يكايدالو وكيل إرينا تسفان كيل قبريس نزدالو تصاب أرسي مارس مورم كتغربيا اتبج انفر بعل سلطان اقرابن انسسا زقدامن توديبو بموهاد مس از هزباو سراويتن من محداراتن زكايد زول زته نزصنحه تران ابركتون هزبي ام عقب اقراب بمقمقم ام مصا از حشه سرح نمعياي زحجز ممرحي نمهابيم حلافي مقصر اقرابن انسسا زقدامن اتو دبساي ولداي اب عقب هاب تقرب زصنح نقحات እና برخي مص كم زلو بفلاي دما دحر 2019 روي لوطي كم تمزغبه بمحبار از وصيت ور سرح سلازخونه مس هزب زغبر ركبات قداس مخانو قليصوم اقراب ابطقم زوعلو بغبو مزم حدرو يزبله حلافي جنفر بعل سلطان اقرابن انسسا زغدامن زوبا عنسبا اتو كسته تسفاتيون حرصوت كاب نويح نزصنح اقراب ناي معقابن مكنخانن ባህሊ مزوهاب ممرحيتات اوهايدوم كسرحلو ازخاخيروم حلاف بيت صحفت از هزباو سراويت كولونيل سيساي قبر سلاسن اكايريت سراح من محدار كتماكرن ويزرو لتنقص ابراهان بوغنم بزي موهادن متحبارن هزبي زعوت مدب سلازيله ام محلاون معقابنا قرابن انسا زقدامن عتب سقمتات كوسد تلابيام تساتفت دما من نبابروم مس اقراب زتتححزب بمقانو بمسرت ممرحيتات منغستي ان تخنخنو كتقملو دلوات مخانو بمبراح كم زباله زتقصالنت كهلو تلابيام تماسسال زته ابتن زترفان وزوباتات ككايت مخانو تفليطلو اب نوزوبا غيندا عب قداماي 4 عامت 2014 ببيت صحفت حرشانا تمرحه ادمعي وفراتات معقاب ماين حمدن فواس ماي كعتاتن مصغان حمد صرغياتاتن تسلاسيلوم زاغيت اب 17 محدارات كبابي اسات 9 قلبت سب زتساتفو لعلي 33 متر قناتاو زالا لعلي 14 متر خبو كتري 3286 متر جريف كمون 295 كيلومتر نحمد صرغياتات كمستسغنا حلاف بيت صفت حرشات نوزبا اتو تصفا غبر صغا حبيروم اب محرر كبابي حوطي تتركب ديغا بدبت نخيت ملك اب كلته كساب 3 متر برخن
ካብ 20 ክሳብ 25 ሜትሮ ንዋሓትን ዘለዎ خطرታት ይስራሕ ከም ዘለውን ተወሳኺ ገሊጾም ወፋሮን የሪና ብዝሃቦ ሓበሬታ ብጋንታታት ተወዲቦም መዓልታዊ ብዘሰላስልዎ ዘለዉ ማእቶታዊ ንጥፈታት ኣብ ሰፊሕ ከባቢታት ናይ ዛላን ከተርን ዕማም ከም ዘሳለጡ ጠቒሶም ኣመጻኢ ኣገራብ ናይ ምትካል መደብ ከም ዘለዎም ኣብሪሆም ኣብ 2015 ዝተመስረተ ጨንፈር ማሕበር ወለንታውያን ለገስቲ ደም ዞባ ሰሜናዊ ቀይሕ ባሕሪ ብ28 መጋቢት ኣብ ባፅዕ ካልኣይ ጉባኤ ዋቃኒዑ ወኪል ኤሪና ኢብራሂም ዑመር በመልክዕ ጸብጻብ ንዘዳለዎ ትሕዝቶ ዳናይት ገብሪ ህይወት ከተቕርቦ እያ ጨንፈር ሃገራዊ ማሕበር ወለንታውያን ለገስቲ ደም ዞባ ሰሜናዊ ቀይሕ ባሕሪ ብዝትካእ ደም ዘይትትካእ ህይወት ነድሕን ብዝብል ቴማ ብ28 መጋቢት ካልኣይ ጉባኤ ኣብ ባፅዕ አቃኒዑ ኣብ ቦምበር ጨንፈር ኣቶ ተወልደ ተስፋዝጊ ማሕበር ኣብ ዝሓለፈ ዓመታት ገዛእ ርእሱ ኣብ ምውዳብ ንቕሓትን ኣፍልጦን ሕብረተሰብ ኣብ ልግሲ ደም ኣብ ምዕባይ ከምኡውን ወለንታውያን ለገስቲ ደም ኣብ ምስሳን ኣድሂቡ ክነጥፍ ምጽንሑ ብምሕባር ኣብ 4 ንኡዞባታት ጥራይ ተደሪቱ ዝጸንሐ ንጥፈታት ኣብዚ እዋን እዚ ሰፊሑ ከም ዘሎ ኣብሪሁም ትሕዝቶ ባንክ ደም ብምስሳን ውሕስን እኹልን ደም ንሆስፒታላት ንምቕራብ ኣብ ንኡዞባታት ጊንዳዕ ባፅዕ ዓፍዓበትን ነቕፋን ዝምስገን ገስጋስ ከም እተመዝገበ ዝጠቐሰ ኣቶ ተወልደ ኣብ ሕብረተሰብ ብሓፈሻ ኣብ መንእስያት ኣብ ብፍላይ ሰሪጡን ዘሎ ግንዛበን ተደሊቡ ዘሎ ተመክሮን ኣተባባዒ ምዃኑ ገሊጹ ኣብታ አጋጣሚ ኣብ ዝሓለፈ 4 ዓመታት ናይ ዝተሰላሰለ ንጥፈታት ጸብጻብ ምስናይ ኣብ ስራሕ ዝተረኣየ ድኻማትን ብልጫታትን ቀሪቡን ተዘቲሉን ካብ ሃገራዊ ባንክ ደም ኣቶ መሓረ አብርሃምን ካብ ሃገራዊ ማሕበር ወለንታውያን ለገስቲ ደም ኣቶ በረኸት ሙሳ ዘስምዕዎ ደገፍ ቃል ኣብቲ ዞባ ኣብ ጎስጓስን ምስሳን ልግሲ ደምን ተደሊቡ ዘሎ ተመክሮ ንኻልኦት ዞባታት ኣብነት ከም ዝኾነ ኣነጺሮም ኣብ ማሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት አብርሃ ድማ ኣብ ንጥፈታት ልግሲ ደም ኣተባባዕ ስራሕ ይዕመም እኳ እንተሎ ዝበረኸ ውፅኢት ንምምዝጋብ ኣብ ጸለውቲ ሰባት ኣተኩሮ ብምግባር ክስራሕ ብምዝኽር ደገፍ ምምሕዳር ዞባ ከም ዘይፍለዮም ኣረጋጊጻ ኣብ መወዳእታ ሓዳስ ኣካየዲት ኣካል ክትምረጽ እንከላ ኣብ ዝሓለፈ 4 ዓመታት በኣብነት ንዝነጠፉ ውልቀ ሰባት ናይ ኣበርክቶ ወረቐት ምስክር ተዓዲሉ ሃገራዊ ማሕበር ወለንታውያን ለገስቲ ደም ጨንፈር ዞባ ሰሜናዊ ቀይሕ ባሕሪ ኣብ መፋርቕ 2015 እዩ ተመስሪቱ ቤት ጽሕፈት ሃማደ ንዞባ ዓሰብ ምስ ናይ ስራሕ መሻርክቱ ብምትሕብባር ንኣዴታት ኣብ ዕቤት ናብራን ኮማዊ ጥዕናን ዘተኮረ ስልጠና ወዲቦም ኣብ ስልጠና ዝተሳተፋ 30 ኣዴታት ኣብ ኩለን ምሕዳራት ከባቢ ዝተዋፅኣ ኮይነን ካብ 6 ክሳብ 11 ዓመት ዝዕድሚኦም ቆልዑ ዘለዎን እየን እቲ ንሰለስተ ኣዋርሕ ብግብርን ክልሲ ሓሳብን ዝተዋሃበ ስልጠና ኣብ ከባቢአን ብዝፈሪ ጥረታት ኣሕምልትን ፍረታትን ተወሳኺ መግቢ ኣብ ምድላው ዘተኮረ እዩ ነይሩ ሓላፊት ሃማደ ኣብ ንዞባ ወይዘሮ ሩታ ተኪ ኣብ ዘስማዕቶ ቃል ዕላማት ስልጠና ብቐንዱ ዝተመጣጠነ መኣዛዊ መግቢ ብምድላው ዕቤት ደቀን ንምርግጋጽ ከም ዝኾነ ሓቢራ ሓላፊት ጨንፈር ሃማደ ዞባ ደቡባዊ ቀይሕ ባሕሪ ወይዘሮ ሰዓድያ ኢብራሂም ብግድያ ኣዴታት ዕሹግ ምግብታት ኣወጊደን ደቀን ባዕለን ዝሰርሖ ዝተመጣጠነ መግቢ ክምግባ ብምልባው ተመሳሳሊ ስልጠናታት ኣብ ካልኦት ንዞባታት ክወሃብ ምዃኑ ገሊጻ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሐመድ ሰዒድ ማንታይ ኣብ ዘስምዖ መዛዘመ ቃል ንርባሓታት ኣብ ምዕባል ኣፍልጦን ርድኢት ዘተኮረ ስልጠናታት ብምጥቃስ ብዝለዓለ ክድፍኣሉ ኣዘኻኺሮም ዝኸበርኩም ተኸታተልትና ዝስዕብ ኣህጉራዊ ዜና እዩ ምክትታልኩም ክትቅጽሉ ደጊምና ብኽብሪ ንዕድም ኣሜሪካ ንእስራኤል ናይ ቢልዮናት ዶላር ተወሳኺ ወተሃደራዊ ደገፍ ከም ዝገበረት ንምንጭታት ፔንታጎን ምጥቃስ ጸብጻባት ሓቢሮም እቲ ደገፍ ዝተራቐቐ ነፈርቲ ኩናትን ልዕሊ 800 ቦምባታትን ዘጠቓለለ ምዃኑ እቶም ጸብጻባት ገሊጾም ፕሬዚደንት ኣሜሪካ ጆ ባይደን ሃገሩ ንእስራኤል F35 ዝዓይነተን 25 ዘመናውያን ነፈርቲ ክትልእከላ ምዃና ኣብ ዝሓለፈ ቀረባ ግዜ ምግላጹ ዝዝከር እዩ እስራኤል ኣብ ልዕሊ ወሽመጥ ጋዛ ደብዳብ ካብ ትጅምር እንዳሓር ጥራይ ኣሜሪካ ልዕሊ 14 ቢልዮን ዶላር ዝዋጉ ወተሃደራዊ ደገፍ ከም ዝገበረትላ ይጥቀስ ብዘይካዚ ኣሜሪካ ትደብዳብ ከቋርጽ ንዝቐረብ ዘሎ ተደጋጋሚ ፀውዒታት ክትነዝጎ ከም ዝጸንሐት ዝፍለጥ እዩ እዚ ከምዚ ኢሉ እንከሎ እቲ እስራኤል ተካይዶ ዘሎ ወተሃደራዊ ስርሒት ዝቃወም ሰፊሕ ሰላማዊ ሰልፊ ብ29 መጋቢት ኣብ ዮርዳኖስ ተኻይዱ ሰልፈኛታት እቲ ደብዳብ ከቋርጽ ማሕበረሰብ ዓለም ኣብ ልዕሊ እስራኤል ጸቕጢ ክገብር ደጊሞም ፀዊዖም ነቲ ደብዳብ ዝቃወም ሰልፍታት ኣብ ኤውሮፓ ኣሜሪካ ኤስያን ካልእ ከባቢታትን ክካየድ መጽንሑ ዝፍለጥ እዩ እስራኤል ኣብቲ ወሽመጥ ምቁራጽ ተኽሲ ክግበር ባይቶ ጸጥታ ንዘሕልፎ ውሳኔ ኣጎስያ ደብዳብ ትቕጽል ከም ዘላ ይግለጽ በቲ ካብ ወርሒ ጥቅምቲ 2023 ዝቕጽል ዘሎ ደብዳብ ናይ ዝተቐትሉ ፍልስጤማውያን ቁጽሪ ናብ 33,000 ከም ዝተጸጋግዐ ጸብጻባት ይጠቕሱ
منقصاص كيدان سمين أتلانتيك نيتو روسيا وتهدرا وعاما بعينة متنن كم نختبل كم زدفافا بريزيدنت فلاديمير بوتين حبيرهم بريزيدنت بوتين نز قلصت خيدان زكايدو زلو دحري زحول كينات زعابي مهانو زقلص وتهدرا ولممد نروسيا علامه زغبر مهانو بمتقاسيوم ابزي ابدوبات نورويش ودنن فنلاندن زكايد زلو تهدرا ولممد تغلالا لعلي 9 وتهدرات امايت نفرت خيناتن بركت زبلا مرخبو غني ساتفالوا علاماتي كسع زمت ورح غنبوت كقصل زخل كم زقصل زتغلص لممد وتهدراوي عامن مدنفع مهانين ابالات هاغرات نيتو زغلصا يغون امبرت زغمتي ماصلتا نايتي نيتو انصار هاغرو خكايدو صنحو تهدراو زمته مهانو منغس روسيا ابوانو حبيريوم بزلما كابت خيدان كمت نزخل بدهوتات نممكات توسخي وتهدراو مدلوات كم زغبر منغس روسيا افليتولهم وتهدراو مصففح نيتو كن تنقي مولع كينات يوكرين مهانو تاوسون اي قربات عزبتي زتريو نصتا زوبا مبراق اوروبا هيترفه بالوتاي تصلو خمزلو يردوم ህዝባዊት ሪፐብሊክ ቻይናን ካዛክስታንን ኣብ ዝተፈላለዩ ጽላታት ዘተኮረ ስምምዓት ከቲመን እቲ ስምምዓት ሚኒስተር ጉዳያት ወጻኢ ቻይና ዋንግ ዩ ምስ ጉጅለ ልኡኽ ካዛክስታን ብ29 መጋቢት ኣብ ቤጂንግ ኣብ ዘካየዶ ርክብ ተኸቲሙ ክልቲአን ሃገራት ኣብ ምዕባል ንግዲ ወፍርን ጸዓትን ዝርከብዎም ጽላታት ክተሓጋገዛ ምዃንን ኣብ ትርክብ ኣፍሊጠን ነቲ ስምምዓት ንምትግባር ተወሳኺ ናይ ላዕለዎት ሰብ መዚ ርክባት ከም ዝካየድ ተገሊጹሎም ንእገዳ ሰሜን ኮርያ ዝከታተል ጉጅለ ባይቶ ጸጥታ ውድብ ሕብራት ሃገራት ነዚ ዓመት እዚ ስርሑ ክቕጽል ዝቐረበ እማመ ሩስያ ብናይ ቆፍ መሰላ ዓጊታቶም በዚ ድማ እቲ ጉጅለ መወዳእታ ዝመጽእ ወርሒ ሚያዝያ ስርሑ ከም ዝዛዝም ክፍለጥ ተኻኢሉ እቲ ንጥፈታት ሰሜን ኮርያ ብዝምልከት ዓመታዊ ክልተ ግዜ ጸብጻብ ዘቕርብ ጉጅለ ዝንቡዕ ሓበሬታ ከመሓላልፍ ከም ዝጸንሐ ሩስያ ወቒሳ እቲ ጉጅለ ሰሜን ኮርያ ኣብ ሩስያ ኣጽዋር ትልእኽ ከም ዘላ ዝገልጽ ጸብጻብ ኣብ ዝሓለፈ ቀረባ እዋን ናብ ባይቶ ጸጥታ ከም ዘቕረበ ዝተቐሱ ተዓዘብቲ ሩስያን ሰሜን ኮርያን ኣሉታዊ ምላሽ ከም ዝሃባሉ ይረድኦም ሩስያ ምስ ፈተነታት ሚሳይል ብዝተኣሳሰር ኣብ ልዕሊ ሰሜን ኮርያ ጸዲቕ ዘሎ እገዳ ባይቶ ጸጥታ ክለዓል ተደጋጋሚ ጻውዒት ከተቕርብ ምጽንሓ ይጥቀስ ባይቶ ጸጥታ ካብ 2006 ኣብ ልዕሊ ሰሜን ኮርያ ሓያሉ እገዳታት ከጽድቕ ከም ዝጸንሐ እንተኾነ ግን ንስጉምቲ ንቕልውላው ሓውሲ ደሴት ኮርያ ክህድኦ ከም ዘይከኣለ ይሕበር እስራኤል ትማል 29 መጋቢት ኣብ ግዛት ሃገሩ ብዘካየዶ ተደብዳብ ነፈርቲ ልዕሊ 40 ሰላማውያን ሰባት ከም ዝተቐትሉ መንግስቲ ሶርያ ሓቢሮም በቲ ኣብ ከባቢ ከተማ ሓለብ ዝተፈጸመ መጥቃዕቲ 10 ከም ዝቆሰሉን ኣብ ልዕሊ ንብረት ከቢድ ዕንወት ከም ዝዓበን እውን ሓበሬታ ወሲኹ ኣፍሊጡ ነቲ ደብዳብ ዝኾነ መንግስቲ ሶርያ ብስቕታ ከም ዘይሓልፎ ይገልጽ እኳ እንተሎ እስራኤል ግና ብዛዕባ እቲ መጥቃዕቲ ዝሃበቶ ምላሽ ዛጊት የለን እስራኤል ኣብ ልዕሊ ዕላማታት ሶርያ ደብዳብ ከተካይድ ናይ ፈለማ ከም ዘይኮነ ዝጠቐሱ ጸብጻባት ብሰንኩ ህይወት ብዙሓት ሰባት ከም ዝጠፍእ የረድኦም እቲ ተደጋጋሚ ደብዳብ ነቲ ካብ 2011 ናብ ሶርያ ተኸሲት ዘሎ ጸጥታውን ወተሃደራውን ቅልውላው መሊሱ የጋድዶ ከም ዘሎ ናይ ቀረባ ተዓዘብቲ ይሕብሩ ንሎም ቀዳም 30 መጋቢት ምፍርቅ መዓልትን ፈራል ዝተዳለወ ዜናዊ መሰናዶን ምዝዛም ቀንዲ ነጥብታት ደግመልኩም ኣብ ንቁጣ ሕርሻው ምርምር ሻምብቆ ዑት ፈተነታትን ምርምርን ኣብ ኣካል ኣሕምልትን ፍረታትን ይካየድ ኣሎ ኣብ ዝተፈላለዩ ዞባታት ዓንሰባ ኣብ ዕቃባ ኣግራብን እንስሳ ዘገዳምን ህዝባዊ ዘተ ተኻይዱ ኣብ ዞባ ጊንዳ ኣብ ቀዳማይ 40 ዓመት ኣድማዕ መደባት ምዕቃብ ሓመድን ማይን ተሰላሲሉ ኣሜሪካ ንእስራኤል ተወሳኺ ወተሃደራዊ ደገፍ ከም ዝገበረት ተገሊጹ ምንቅስቓስ ኔቶ ሩስያ ወተሃደራዊ ዓቕማ ክብ ንኸተብል ከም ዝደፋፍኣ ሓቢራ ቻይናን ካዛክስታንን ኣብ ዝተፈላለየ ጽላታት ዘተኮረ ስምምዓት ከቲመን نسعى استرالو زينو مسنادو أبستفاتيمو نحن معلو